ሰላምታና ይብጻሕኩም ክቡራት ተኸታተልቲ ናይዛ ቻነል። ሓጸርቲ ዜናታት ስፖርት ሒዝና ቀሪብና ኣለና። ሰናይ ምክትታል። ናትናኤል ብርሃነ 12 ዓመታት ከም ፕሮፌሽናል ተቐዳዳማይ። ኣብ ዓለም ካብ ዘለዉ ብግራንድ ቱር ኣብ ዝጽውዑ ውድድራት ኣብ ሰለስቲኦም ተሳቲፉ እዩ። ኣብ ቮልታ ስጳኛ፣ ጂሮ ዲ ኢጣልያ፣ ቱር ደ ፍራንስን ብምስታፍ ስሙ ብድሙቕ ቀለም ክጽሕፍ ዝበቕዐ ተቐዳዳማይ እዩ። ኣብ 2011 ከምኡውን 2012 ውድድራት ሻምፒዮን ኣፍሪቃ ከምኡውን ኣብ 2013 ዕዉት ፕሬዚደንታል ሳይክሊንግ ቱር ቱርኪ ብምዃኑ ካብቲ ብኽብሪ ክጽዋዕ ዘኽኣለ እዩ። ናትናኤል ብርሃነ ተወልደ መድህን። ናትናኤል ብርሃነ ኣብታ ብፍቕሪ ብሽክለታ ዝዓበደት ብሽክለታ እተተንፍስ ኣስመራ ብ5 ጥሪ 1991 እዩ ተወሊዱ። ናትናኤል ንቕድድም ብሽክለታ ብጽልዋ መተዓቢቱ ከም ዝጀመረ እዩ ዝገልጽ። ብድሕሪ እዚ ናብ ውድድራት ማውንቴን ባይክ ብምስታፍ ዕቑር ክእለቱ ከርኢ ጀሚሩ። ናትናኤል ብርሃነ ዓይኒ ዓበይቲ ክለባት ዞባ ማእከል ብምስሓቡ ኣብታ ትስፉዋት ተቐዳደምቲ ሓቒፋ ዝነበረት ጋንታ ኣስቤኮ ተጸንቢሩ። ናትናኤል ምስ ኣስቤኮ ኮይኑ ዝጨበጦም ዓወታት ብርክት ዝበሉ ብምዃኖም ናብቶም ህጡራት ዓወታቱ ኢና ከነተኩር። 2010 ናትናኤል ብርሃነ ናብ በሪኽ መሳልል ዝሓኾረላ ዓመት እያ። ኣብዚ ዓመት ንዙር ኤርትራ ክዕወተሉ እንከሎ ኣብ ናይ ጽርግያ ውድድር ቻምፒዮንሺፕ ኣፍሪቃ ታሽዓይ ደረጃ ክሕዝ ክኢሉ። ኣብ ዙር ሩዋንዳ ድማ ካልኣይ ኮይኑ ዛዚሙ። ን2010 ብዓወት ድሕሪ ምዝዛሙ ካልእ ታሪኽ ንምጽሓፍ ኣብ 2011 ሓድሽ ጉዕዞ ፈሊሙ። ኣብ 2011 ኣብ ቻምፒዮን ኣፍሪቃ ናይ ጽርግያን ናይ ጋንታ ክሮኖሜተርን ተዓዊቱ። ኣብዚ ዓመት በዚ ከይተሓጸረ ኣብ ዙር ኣልጀርያ ሳልሳይ ኮይኑ ክዕወት እንከሎ ኣብ ዙር በርን ድማ ካልኣይ ደረጃ ብምሓዝ ውድድሩ ዛዚሙ። ኣብ 2012 ድማ ንካልኣይ ግዜኡ ቻምፒዮን ኣፍሪቃ ክኸውን እንከሎ ንዙር ኣልጀርያ ድማ ተዓዊትሉ። ናትናኤል ብርሃነ ብዓወት ዘገይጸ ዓመታት ድሕሪ ምሕላፉ ኣብ ናይ ቅድድም ብሽክለታ ታሪኽ ሓድሽ ምዕራፍ ከጽሕፍ ተበጊሱ። ካብ ናይ ውሽጢ ሃገር ጋንታ ማለት ክለብ ኣስቤኮ ናብ ኤሮፕ ካር ተሰጋጊሩ። ነዚ 12 ዓመታት ኣቑጺሩሉ ዝርከብ ጉዕዞ ህይወት ናይ ፕሮፌሽናል ጸወታ ኣብ 2013 እዩ ኣሃዲሉ ፈሊምዎ። ምስዛ ጋንታ ክሳብ 2015 ኣብ ዝጸንሓሉ እዋን ቻምፒዮን ኤርትራ ሓዊስካ ብርክት ዝበሉ ዓወታት ክጓናጸፍ ክኢሉ እዩ። ኣብ ታሪኽ ህይወቱ ከም ዝዓበየ ምዕራፍ ኮይኑ ዝግለጽ ዕዉት ፕረዚደንት ሳይክሊንግ ቱር ቱርኪ ምስዛ ጋንታ ብምዃኑ እዩ ክጭብጦ ክኢሉ። ናትናኤል ኣብ 2015 ምስዛ ናይ መጀመርያ ዓለማዊት ጋንትኡ ዝነበሮ ውዕል ድሕሪ ምዝዛሙ፣ ምስታ ንዳንኤል ተክለሃይማኖትን መርሃዊ ቅዱስን ሒዛ ኣብ ቱር ደ ፍራንስ ዝተሳተፈት ንታሪኽ ቅድድም ብሽክለታ ሃገርናን ኣፍሪቃን ዝቐየረት ናይ ቅድም ኤምቲኤን ኩቤካ ድሒራ ዳይሜንሽን ዳታ ዝተባህለት ክለብ ተጸንቢሩ። ን3 ዓመታት ክሳብ 2018 ምስዛ ክለብ ዝጸንሐ ናቱ፣ ከም ልምዱ ምስዛ ጋንታ ብምዃኑ እውን ብርክት ዝበሉ ዓወታት ክሓፍስ ክኢሉ እዩ። ብድሕሪ እዚ ናትናኤል ኣብ 2019 ምስ ጋንታ ኮፊደስ ብምጽንባር ክሳብ 2021 ምስዛ ክለብ ጸኒሑ። ናትናኤል ካብ 2023 ኣትሒዙ ምስዛ ክሳዕ ሕጂ ዝጻወተላ ዘሎ ክለብ ቤይኮዝ ቤሌዴስ ተጸንቢሩ። ናትናኤል ብርሃነ ን12 ዓመታት ምስ ናይ ወጻኢ ክለባት ብምዃን ኣብ ፕሮፌሽናል ጉዕዞ ቅድድም ብሽክለታ ብምጽንሑ እቲ ብኣድናቖት ዝጽውዓሉ እዩ። ኣብዚ ነዊሕ ዓመታት ኣቑጺሩ ዘሎ ናይ ቅድድም ብሽክለታ ጉዕዞኡ ድማ ቻምፒዮን ኤርትራ፣ ቻምፒዮን ኣፍሪቃ ትሕቲ 23 ዓመትን ዓበይትን፣ ብሉጽ ስፖርተኛ ኣፍሪቃ፣ ናይ መድረኽ ዕዉት ኣብ ቱር ትሮፒካል ኣሚሳ ቦንጎ ወይ ዙር ጋቦን፣ ዕዉት ዙር ቱርኪ ዝብል ዓወታት ከመዝግብ ዝበቕዐ እዩ። ናትናኤል ብርሃነ 12 ዓመታት ኣብ መድረኽ ኣህጉራዊ ውድድራት ብምጽናሕን ብምቕጻልን ብተደጋጋሚ ኣብ ውድድራት ግራንድ ቱር ብምስታፉ ሓደ ካብቶም ብኽብሪ ዝጽውዑ ተቐዳደምቲ ሃገርና ክኸውን ዝኸኣለ እዩ። ሓድሽ ወቕቲ ስፖርት ፕሪምየር ሊግ ዓዲ እንግሊዝ ዓመተ 2025-26 ክለባት ሊቨርፑልን ቦርንማውዝን ብዘካየድኦ ግጥም ዓርቢ ክምወስ እዩ። ኣብ ዓመተ ጸወታ 2022-23 ኣብ ናይ መኽፈቲ ግጥም ዝተራኸባ ሊቨርፑልን ቦርንማውዝን ሊቨርፑል ነቲ ግጥም 9-0 ምዕዋታ ዝዝከር እዩ። ዝለዓለ ግጥማት ኩዕሶ እግሪ ዓዲ እንግሊዝ ካብ ዝፍልም 127 ዓመታት ክቑጽር እንከሎ፣ እዚ ውድድር እዚ ስሙ ናብ ፕሪምየር ሊግ ካብ ዝቕይር ድማ ሎሚ ዓመት መበል 34 ግዜኡ ኮይኑ ክቕጽል እዩ። ዛጊት ኩለን ክለባት ናይዚ ሊግ መሳርዐን ንምድልዳል የገድሱን እዮም ዝበልኦም ተጻወትቲ ኣብ ምግዛእ እየን ዝርከባ። ማዕረ ማዕሪኡ ዘየድልይወን ኣብ ምእላይ እውን ኣብ ስራሕ ተጸሚደን ይርከባ። ንኣብነት ዝሓለፈ ዓመት ካብ ቀዳማይ ክሳብ ራብዓይ ደረጃ ዝሓዛ ክለባት ሊቨርፑል፣ ኣርሰናልን ማንቸስተር ሲቲን ቸልስን ኣስታት 800 ሚልዮን ፓውንድ ዝበጽሕ ወጻኢታት ገይረን ከም ዘለዋ ጸብጻባት ይጠቕሱ። እዛ እትፍልም ዘላ ሓዳሽ ወቕቲ ስፖርት ፕሪምየር ሊግ ዓዲ እንግሊዝ ዝበለጸት ናይ ዋንጫ ተወዳዳርነት ክረኣየላ እትኽእል ወቕቲ ተባሂላ ተጠቒሳ ኣላ። ምኽንያቱ ዓበይቲ ዝበሃላ ክለባት ናይዚ ሊግ ዝተፈላለዩ ብሉጻት ተጻወትትን መሳርዕን ጸንቢረን ብምህላወን እዩ። ኣብዚ ናይ ሎሚ ዓመት ውድድር ፕሪምየር ሊግ ዓዲ እንግሊዝ ብቲነዊር ደርቢ እትጽዋዕ ሓዳስ ናይ ደርቢ ግጥም ተወሲኻ ኣላ። ኣብዚ ናይ ሎሚ ዓመት ውድድር ፕሪምየር ሊግ ዓዲ እንግሊዝ እምበኣር ገለ ውሑዳት ሓደስቲ ሕግታት ተኣታትዮም ይርከቡ። ንኦፍሳይድ ማለት ካብ ጸወታ ወጻኢ ሕጊ ተባሂላ ኣብ መወዳእታ ሳምንቲ ዝሓለፈ ወቕቲ ዝተኣታተወት ቴክኖሎጂ ኣብ ኩሉ ግጥማት ፕሪምየር ሊግ ዓዲ እንግሊዝ ኣብ ጥቕሚ ክትውዕል እያ። እዛ ቴክኖሎጂ ኣብቲ ካብ ጸወታ ወጻኢ ተባሂሉ ዝውሰን ውሳነ ንተሓጋጋዚት ቪድዮ ዳንነት ማለት ቫር ተወሳኺ ሓገዝ ክትህብ ትጽቢት ይግበረላ። ብዘይካዚ ከምቲ ኣብ ዋንጫ ክለባት ዓለም 2025 ደያኑ ንፈተነ ዝለብስዋ ዝነበሩ ካሜራ ኣብ ፈተነ ክትውዕል እውን ሓሳብ ኣሎ። ኣብ ካልእ ድማ ብዘይካ ሓለቓ ጋንታ ካልእ ተጻዋታይ ብዘይ ፍቓድ ንዳኛ ምስ ዝዛረብ ግዳይ ብጫ ካርድ ክኸውን እዩ። ምናልባት ሓላው ልዳት ሓለቓ ጋንታ እንተኾይኑ እታ ጋንታ ቅድሚ ጸወታ ምጅማሩ ካብቶም 10 ተጻወትቲ ሓደ ክትሓጺ ክትክእል እያ። ኣብ ካልእ ሓድሽ ሕጊ ሓላው ልዳት ንዝሓቖፋ ኩዕሶ ልዕሊ 8 ካልኢታት ምስ ዝሕዛ ኣንጻር ጋንታ ናይ መኣዝን ቅላዕ ክትወሃብ እያ። እዚ ኸኣ ነቲ ሓለውቲ ልዳት ዘባኽንዎ ግዜ ዝቑጥብ ክኸውን ይግመት። እዚ ሕጊ እዚ ሕጊ 8 ካልኢት ተባሂሉ ኣሎ። ኣብ እዋን ፍጹም ቅላዕ እቲ ክሃርም ሓላፍነት ዝወሰደ ተጻዋታይ ንኩዕሶ ብዘይፍላጥ ክልተ ግዜ ምስ ዝትንክፋ ዳግማይ ክቐልዓ ክግደድ እዩ። ብተወሳኺ ኣብ ዝሓለፈ 25 ዓመታት ንኩዕሶ ፕሪምየር ሊግ ዝቕርብ ዝነበረ ትካል፣ ትካል ናይኪ ምዃኑ ይፍለጥ። ሎሚ ዓመት ግና ትካል ፑማ እዩ ነቲ ሓላፍነት ተቐቢልዎ ዘሎ። ፕሪምየር ሊግ ናይዚ ዓመት መን ትዕወተሉ? ሊቨርፑል ዝሓለፈ ዓመት ንዋንጫ ፕሪምየር ሊግ ከተልዕላ ብምብቃዓ ንብዙሓት ኣገሪማ እያ። ዓሚ ንኣርሰናል ብ10 ነጥቢ በሊጾም ዓወቶም ዘውሓሱ ቀያሕቲ ሎሚ ዓመት ከ ይደግምዎ ዶ ይኾኑ? እታ ን3 ዓመት ኣከታቲላ ካልኣይ ደረጃ ብምሓዝ ውድድራት ዝፈጸመት ዘ ጋነርስ ከ ነዚ ዓርቢ ዝጅምር ሓድሽ ዓመተ ስፖርት ትዕወተሉ ዶ ትኸውን ዋላስ ንዓመታ ኢላ እያ ክትዛዝም? 4 ዓመት ኣከታቲላ ጽዋዕ ፕሪምየር ሊግ ዘልዓለት ማንቸስተር ሲቲ ኸ ዕጫኣ እንታይ እዩ ክኸውን? እታ ርኡይ ምምሕያሽ ኣርእያ ዘላን ዕውትቲ ዋንጫ ክለባት ዓለም ክትከውን ዝኸኣለት ቸልሲ ሎሚ ዓመት ውድድራ ምስ ቀዳሞት ኣርባዕተ ጋንታታት ትዛዝሞ ዶ ትኸውን? ማንቸስተር ዩናይትድ፣ ቶተንሃም፣ ኣስቶን ቪላ ወዘተ ዕጨአን ከመይ እዩ ክኸውን? እዚ ሕቶ እንሆ ካብ ዓርቢ 15 ነሓሰ ጀሚሩ ይርከብ። ውጽኢት ኣብ ወርሒ ጉንበት ዝረጋገጽ እኳ እንተኾነ፣ ማዕከን ዜና ቢቢሲ ን32 ናይ ቴሌቪዥንን ናይ ሬድዮን ተንተንቲ ሓቲታ፣ ሰብ ሰርሖ ብልሕን ኮምፒውተርን ተወኪሳ፣ ነቶም ግምት ዝሃቡ ተሳተፍቲ ንቐዳመይቲ ምርጫኦም 4 ነጥቢ፣ ንካልኣይቲ 3፣ ንሳልሰይቲ 2፣ ንራብዐይቲ ድማ 1 ነጥቢ ከም ዝህቡ ብምግባር፣ ብውህሉል ነጥቢ ዕዉታት ጋንታታት ክትሰርዐን ክኢላ ኣላ። በዚ መሰረት እምበኣር፣ ቀዳሞት ኣርባዕተ ዕዉታት ፕሪምየር ሊግ ናይዚ ዓመት ዝኾና ጋንታታት እዘን ዝስዕባ እየን ብምባል ዘርጊሓቶ ትርከብ። በዚ መሰረት እምበኣር፣ ቀዳሞት ኣርባዕተ ዕዉታት ፕሪምየር ሊግ 2025-26 ዝኾና ጋንታታት፣ ሊቨርፑል ብ121 ነጥቢ፣ ኣርሰናል ብ90፣ ማንቸስተር ሲቲ ብ83፣ ከምኡውን ቸልሲ ብ46 ነጥቢ ብምባል ዘርጊሓቶ ትርከብ። ንስኻትኩም ከ እንታይ ግምትኩም? ኣባላት ዘ ብሉዝ ሰብኣውነት ብተግባር ኣርእዮም። ተጻወትቲ ቸልሲ ነቲ ዋንጫ ክለባት ዓለም ብምዕታሮም ዝተዋህቦም መቕሽሽ ብማዕረ ምስ ስድራ ቤት ዲየጎ ጆታን ሓዉ ኣንድሬ ሲልቫን ክማቐልዎ ወሲኖም። ብመሰረት ዘ ኣትለቲክ ዝዘርግሓቶ ሓበሬታ፣ እቶም ኣብ ጎድኒ ኣሰልጣኒኦም ኢንዞ ማሬስካ ብምዃን ኣብዚ ዘለናዮ ክራማት ንዕውቲ ቻምፒዮን ኤውሮጳ 2024-25 ዝኾነት ፒኤስጂ ረቲዖም ዋንጫ ክለባት ዓለም ክስፍስፉ ዝበቕዑ ተጻወትቲ ቸልሲ፣ ነቲ ከም መቕሽሽ ዝተዋህቦም 15.5 ሚልዮን ዶላር ብማዕረ ምስ ስድራ ቤት እቶም ኣብ ዝሓለፈ ወርሒ ሰነ ብሓደጋ መኪና ህይወቶም ዝሰኣኑ ተጻዋታይ ሊቨርፑል ነበር ዲየጎ ጆታን ሓዉ ኣንድሬ ሲልቫን ክማቐልዎ ወሲኖም ኣለዉ። ተጻወትቲ ቸልሲ ቸልሲ ስምዒት ዝቕስቅስ ልግሲ ክገብሩ እንከለዉ፣ ሬድስ ብጊድኦም ኣብ ወርሒ ሓምለ ነቲ ናይ ዲዮጎ ጆታ ናይ 2 ዓመት ውዕል ማለት 20 ሚልዮን ዶላር ንስድርኡ ክኽፈል ወሲኖም እዮም። ሊቨርፑል ቅድሚ ገለ እዋናት ድማ ነዚ ብሓደጋ ዝሰኣነቶ ተጻዋታያ ዝገልጽ ሓወልቲ ኣብ ኣንፊልድ ከተቕርብ እንከላ፣ ኣብዛ እትፍልም ዘላ ሓዳስ ዓመት ስፖርት ወቕቲ ፕሪምየር ሊግ ድማ ኩሎም ተጻወታ ፎርኤቨር 20 ማለት ዘልኣለም 20 ዝብል ጽሑፍ ዘለዋ ማልያን ጃኬትን ክኽደኑ እዮም። ብተወሳኺ ደገፍቲ ሊቨርፑል ኣብዚ ጋንትኦም ዓርቢ ኣንጻር ቦርንማውዝ ኣብ ኣንፊልድ እተካይዶ መኽፈቲ ጸወታ ፕሪምየር ሊግ ሞዛይካዊ ኩትሞ ብምሓዝ ናይ ዝኽሪ ደቂቕ ከካይዱ ወሲኖም ኣለዉ። እዛ ክለብ ንክብሪ ጆታ ማልያ ቁጽሪ 20 ከይትለብስ ምውሳና እውን ይፍለጥ። ሊቨርፑል ዓርቢ ምስ ቦርንማውዝ ጸወታ ከተካይድ እንከላ፣ እዞም ሰብኣውነት ብተግባር ዘርኣዩ ተጻወትቲ ቸልሲ ድማ ምስታ ዝሓለፈ ሰንበት ንሊቨርፑል ረቲዓ ንፈለማ ግዜ ዋንጫ ኮሚኒቲ ሺልድ ዘልዓለት ክሪስታል ፓላስ ድሕሪ ክልተ መዓልታት ጸወታኦም ከካይዱ እዮም። ዲን ሄንደርሰን ኣብ ናይ ማይ ብራክኡ ዝጸሓፎ ጽሑፍ። ሓላው ልዳት ክሪስታል ፓላስ ዲን ሄንደርሰን ኣብቲ ምስ ሊቨርፑል ዘካየድዎ ናይ ዋንጫ ጸወታ ኮሚኒቲ ሺልድ ክልተ ፍጹም ቅላዓት ብምድሓኑ ስሙ ብዝለዓለ ክጽዋዕ ዝኸኣለ ምዃኑ ይዝከር። ኣብቲ ናይ ፍጻመ ጸወታ ሊቨርፑል ብመንገዲ ሓድሽ ፈራሚ ሁጎ ኢኪቲከን ጀሬሚ ፍሪምፖንግን ሸቶ ክቑጽሩ እንከለዉ፣ ክሪስታል ፓላስ ድማ ቅድሚ ዕረፍቲ ብመንገዲ ጄን ፊሊፔ ማቴታ፣ ድሕሪ ዕረፍቲ ከኣ ካብ ኢስማኤል ኣሳር ሸቶ ብምርካብ ንምዱብ ጸወታ 2 ብ2 ዛዚመንኦ እየን። ከም ልምዲ ናይ ኮሚኒቲ ሺልድ ድማ ተወሳኺ ግዜ ከይተዋህበ ናብ ፍጹም ቅላዕ ኣምሪሐን። ኣብዚ ድማ እቲ ንሄንደርሰን ኣብ ዓይኒ ዘእተወ ኣደናቒ ክስተት ዘጓነፈ። ኣብቲ ብናይ 3 ብ2 ዓወት ክሪስታል ፓላስ ዝተዛዘመ ጸወታ፣ ሄንደርሰን ክልተ ፍጹም ቅላዓት ብምድሓኑ ጅግና ተባሂሉ ክጽዋዕ ክኢሉ እዩ። ሄንደርሰን ፍጹም ቅላዕ ክቐልዕ እንከሎ፣ ቀቅድሚ ናብ ልዳቱ ምኻዱ፣ ኣብታ ብሽጎማንኡ ተሸፊና ዝነበረት ናይ ማይ ብራክኡ ዝተጻሕፈ ጽሑፍ ኣንቢቡ ብምሽፋን ክኸይድ ኣብ ዓይኒ ካሜራ ክኣቱ ተራእዩ። ነዚ ዝምልከት ሕቶ ምስ ቀረበሉ ሄንደርሰን፣ ንፍጹም ቅላዕ ተዳልዩሉ ናብ ዌምብለይ ከም ዝኸደ እዩ ሓቢሩ። ሄንደርሰን ኣብ ናይ ማይ ብራክኡ ዝነበረ ጽሑፍ እንታይ ምዃኑ ምስ ተሓተ፣ ኣየናይ ተጻዋታይ ሊቨርፑል ናበይ ኣንፈት ክቐልዕ ምዃኑ ዝሕብር ጽሑፍ ከም ዝነበረ ገሊጹ። ኣብቲ ጽሑፍ፣ እቲ ክቐልዕ ዝመጽእ ዘሎ ተጻዋታይ ብንጹር ንየማናይ ወገን ድዩ ዋላስ ንጸጋም ዝቐልዕ ብምፍላጥ ቀዲሙ ተዳልዩሉ ኣትዩ ማለት እዩ። በዚ ቅድሚ ጸወታ ዘካየዶ ልዑል ልምምድን ምድላውን ከኣ ክሪስታል ፓላስ ኣብ ታሪኽ ንመጀመርያ ግዜ ጽዋእ ኮሚኒቲ ሺልድ ከተልዕል ኣኽኢልዋ። ንዕውቲ ዋንጫ ዩሮፕያን ሊግን ንዕውቲ ዋንጫ ሻምፒዮንስ ሊግ ዘራኽብ ግጥም ሱፐር ካፕ ብዓወት ፈረንሳዊት ክለብ ፒኤስጂ ምዝዛሙ ዝፍለጥ እዩ። ቅድሚ እዚ ግጥም እምበኣር ማሕበር ኩዕሶ እግሪ ኤውሮጳ ቅትለት ህጻናት የብቅዕ፣ ቅትለት ሰላማውያን ሰባት ደው ይበል ዝብል ጽሑፍ ዘለዎ ባነር ኣብ ቅድሚት ብምግባር ጸወታ ከም ዝጅመር ምግባሩ ይፍለጥ። ጸወታ ምስ ተዛዘመ እውን ክልተ ካብ ቃዛ ዝመጹ ህጻናት መዳልያ ኣብ ናይ ምዕዳል ጽምብል ከም ዝሳተፉ ተገይሩ እዩ። ማሕበር ኩዕሶ እግሪ ኤውሮጳ እዞም ኣብ ናይ መዳልያ ምዕዳል ጽምብል ዝተሳተፉ ቆልዑ ንሕክምናዊ ክንክን ኣብ ከተማ ሚላን ዝርከቡ ፍልስጤማውያን ቆልዑ ኮይኖም፣ ጓል 12 ዓመት ታላ ከምኡውን ወዲ 9 ዓመት መሓመድ ከም ዝበሃሉ ሓቢሩ እዩ። ኣብቲ ግጥም ካብ ኣፍጋኒስታን፣ ዒራቕ፣ ናይጀርያ፣ ዩክሬን ብምምጻእ ኣብ ከተማ ሚላን ሕክምናዊ ክንክን ዝረኽቡ ዘለዉ ትሽዓተ ቆልዑ ምስታፎም ተፈሊጡ ኣሎ። እምበኣርከስ ፍትዋት ተኸታተልትና፣ ብወገንና ኣብዛ ቻነል ፈሊምናዮ ንዘለና ትሕዝቶታት ስፖርት ዘለኩም ርእይቶ ኣብ ሳንዱቕ ኮመንት ከተስፍሩ፣ ከምኡውን ሼር፣ ላይክ፣ ሳብስክራይብ ክትገብሩ ብኣኽብሮት እናዓደምና፣ ኣብ ዝቕጽል ብኻልእ ትሕዝቶ የራኽበና። ሰላም።